ሕማም ልቢ፣ ሽኮር፣ ጸቕጢ ደም፣ መንሽሮ፣ ኣዝማን ካልእን። ብሰንኪ ካብ ንቡር መጠን ምጉዳል ወይ ምውሳኽ ነዝዕታት፣ ሆርሞናት፣ ማዕድናት፣ ቀመማት፣ ከምኡውን ብምንዋሕ ዕድመን ካልኦት ለውጥታትን ኣብ ኣካላት ዝኽሰቱ ሕማማት እዮም። ነዞም ሕማማት ዘቃልዑ ነገራት ብዙሓት እዮም። ሓደ ብቐዳምነት ዝጥቀስ ጠንቂ ናይዞም ሕማማት ምትካኽ ሽጋራ እዩ። ኣብ 2019 ውድብ ጥዕና ዓለም ዘውፅኦ ጸብጻብ ከም ዘነጽሮ፣ ዓመታዊ ኣስታት 6 ሚልዮን ዝኾኑ ሰባት ብሰንኪ ሽጋራ ምትካኽ ህይወቶም ይስእኑ። ካብዚ ኣሃዝ እዚ እቶም 5 ሚልዮን ብቐጥታ ኣትከኽቲ ክኾኑ እንከለዉ፣ እቶም ዝተረፉ ከምዚ ኸማኻትኩም ወልፊ ዘይብሎም ልኡማት ወይ ፓሲቭ ስሞከርስ ዝበሃሉ ድማ ንሳቶም ኣትከኽቲ እዮም ማለት እዩ። ኣብ ዓለም ብሰንኪ ሽጋራ ኣብ ነፍሲ ወከፍ 6 ካልኢት ሓደ ሰብ ህይወቱ ይስእን። እዚ ማለት ብዝተፈላለዩ ጠንቅታት ሕማማትን ናይ ዝረአ ብዝሒ ሞት እቲ 10 ሚእታዊት ብሰንኪ ምትካኽ ሽጋራ ዝስዕብ እዩ። ክንደይ ሽጋራ ትህልኽ ብዘየገድስ ምትካኽ ንጥዕናና ኣዝዩ ሃሳይን ሓደገኛን እዩ። መብዛሕትኡ ሰብ መንሽሮ ሳምቡእ ምስ ምትካኽ ሽጋራ እዩ ዘተኣሳስሮ። ምትካኽ ሽጋራ ዝጠንቆም ካልኦት 16 ዓይነት ሕማማት መንሽሮ ከም ዘለዉ ኸ ትፈልጡ ዶ? ምስ ምትካኽ ሽጋራ ዝተኣሳሰሩ ዓይነት መንሽሮ ክንጠቅስ፣ መንሽሮ ሳምቡእ፣ መንሽሮ ኣፍ፣ ጎረሮ፣ ኣፍንጫን ሰርኖ ኣፍንጫን፣ መንሽሮ ሻሕለለ፣ መንሽሮ ፍሕኛ፣ ሽንቲ ኩሊት፣ ከምኡውን ውሽጣዊ መሸንቶ፣ መንሽሮ ጣፍያ ፓንክርያስ፣ መንሽሮ ከስዐ፣ መንሽሮ ጸላም ከብዲ፣ መንሽሮ ክሳድ ማህፀን፣ መንሽሮ መዓንጣ፣ መንሽሮ ደም። ኣስተውዕሉ፣ እዚ ኩሉ ብሰንኪ ምትካኽ ሽጋራ። ሓቅታት ሽጋራን መንሽሮን። ሓደ ካብ ሸሞንተ ዘጋጥም ሕማም መንሽሮ ጠንቁ ምትካኽ ሽጋራ እዩ። ሓደ ካብ ሓሙሽተ ብሕማም መንሽሮ ዘጋጥም ሞት ጠንቁ ምትካኽ ሽጋራ እዩ። መዓልታዊ ምስ እነትክኾ ሽጋራ ልዕሊ 7,000 ኬሚካላት ናብ ውሽጢ ሳምቡእና ይኣትዉ፣ ካብኡ ናብ መላእ ሰብነትና ይዝርግሑ። ኣብ ሽጋራ ሕማም መንሽሮ ከስዕቡ ዝኽእሉ 69 ዝተፈላለዩ ፍሉጣት ኬሚካላት ኣለዉ። እምበኣር ምትካኽ ሽጋራ ንምቁራጽ ሕጂ እውን ግዜ ኣሎ። ሰብነትካ ድሕሪ 6 ሰዓታት ካብታ ሽጋራ ዘቋረጽካላ ግዜ ኣትሒዙ ናብ ንቡር ክምለስ ይጅምር። ነዚ እትሰምዑ ዘለኹም ኣትከኽቲ ኣብዛ ሰከንድ እዚኣ እታ ሽጋራ ቶባእ ክትብልዋ ንመከር። ምዚ ናብ ዝተኣሳሰር ትሕዝቶ ኢና ክንሰገር። ነግረ መንገድና ኣብ ትሕዝቶን ኣቀራርባን ናይዚ ሕጂ ትከታተልዎ ትሕዝቶ ርእይቶ ወይ ሓሳባት ምስ ዘለወኩም ክሳብ ሰዓት 10:30 ኣብ ዘሎ ግዜ ጥራይ ብቁጽሪ ሞባይል 07111867 ብጽሑፍ ማለት ቴክስት ብምግባር ርእይቶታትኩም ከተካፍሉ ብኣኽብሮት ንዕደም። ክሳብ ሰዓት 10:30 ኣብ ዘሎ ግዜ ጥራይ ምዃኑ ኣይትዘንግዑ። ናብ ዝቕጽል መደብ ክንሰገር። ዝኸበርኩም ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ሕጂ ናብ ፍልይ ዝበለ ትሕዝቶ ንሰግር ኣሎና። እዚ ፍልይ ዝበለ ትሕዝቶ ንኸካፍሉና ሕጂ ኣብ ስቱድዮና ተረኺቦም ዘለዉ ኣቶ ዳዊት ዮሃንስ ወዲ ጆን ከምኡውን ሚካኤል ዘካርያስ ማይኮ እዮም። እሞ መጀመርያ እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ይቐኒልና። ዮናስ፣ እንቋዕ ደሓን ጸናሕካ። ኣምጺኩም ዘሎ ጉዳይ ብመሰረት ቆጸራና ኣንጻር ምትካኽ ሽጋራ ብፍላይ ከዓ ኣብ ህዝባዊ ቦታታት ኣተኪርኩም ኢኹም ጎስጓስ እተካይዱ ክልቴኹም። ብኣኻ ክጅምር ዳዊት። ሕራይ ይቐኒለይ። ኣነ ስመይ ዳዊት ዮሃንስ ይበሃል። ብዙሕ ግዜ ኣብ ሜድያ ንራኸብ ንኸውን ኢና። እወ። ብሓፈሽኡ ግን ሕጂ ኣምጺእና ዘሎ ቀንድን ኣገዳስን ጉዳይ፣ ቀደም እውን ኣትካኺ ሽጋራ ብምንባረይ እሞ ልዕሊ ፍርቂ ዕድመይ እውን ሕጂ ገዲፈዮ ብምህላወይ ናይ ሽጋራ ምትካኽ፣ እዚ ሕጂ ዝረአ ዘሎ ሓደ ሓደ ኣዝዩ ኣሻቓሊ ጉዳይ፣ በዛዕባኡ ገለ ነገር ክንብል ኣሎና ዝብል ሕልና ስለ ዝደረኸኒ፣ ብዝተገብረለይ ዕድመ መሰረት መጺአ ኣለኹ። የቐንየለይ። እሺ፣ ሕራይ ዮናስ፣ የቐንየለይ። ኣነ ሚካኤል ዘካርያስ እበሃል። ብማይኮ ከኣ እፍለጥ። ተቐማጢ ሰሜን ኣሜሪካ እየ ነይረ። ሕጂ ኣብ ዓደይ ካብ ዝኣቱ 4 ዓመት ገይረ ኣለኹ። ነዚ ሎም መዓልቲ መጺና ኣብዚ ክንዘራረበሉ ዕድል ዝሃብካና ብዛዕባ ሽጋራ ኣብ ህዝባዊ ቦታታት ምትካኽ ኣርእስቲ ከኣ ኣቐዲመ የመስግነካ። ኣብ ህዝባዊ ቦታታት ሽጋራ ክትከኽ ከም ዘይብሉ ተጊህኩም ትነጥፉ ዘለኹም ኢኹም። ናብኡ ዕሙቕ ኢልና ቅድሚ ምእታውና፣ ወዲ ጆን፣ ንባዕልኻ እውን ተትክኽ ነይርካ፣ ብኸመይ ኢኻ ገዲፍካዮ? ብኸመይ ከ ጀሚርካዮ? እስከ በዚ ክንጅምር። እወ፣ ንእስነት ዕዳ እዩ። ብዝኾነ ኣብቲ ናይ ንእስነት እዋን እዩ ዝኾነ ነገር ክትፍትኖ ትደሊ፣ መንእሰይ ምዃን ኩሉ ነገር ክፍትን እዩ ዝደሊ። ንእስነት ከምኡ ደሪኹና ማለት እዩ። ኣብቲ እዋንቲ ብሓፈሽኡ ኣብ ሜዳ ሽጋራ ምትካኽ ፍቑድ ኣይነበረን። እቶም ሽጋራ ዘትክኹ ሰባት ቀደም ዘትክኹ ዝነበሩ፣ ነዊሕ ግዜ ዘትከኹ እሞ ንምግዳፉ ጸገም ዝነበሮም ተባሂሉ መሳርፍ ነይሩ ብመጠኑ። ንሓደ ሰብ ኣብቲ ንሕና ዝነበርናሉ ኣሃዱታትን ከባብታትን፣ ብፍላይ ኣብቲ ሓይልታት፣ ብፍላይ ኣብ ከበሳታት ድሕር ኮይኑ፣ ሰለስተ ሽጋራ እየን ንሓደ ሰብ ዝወሃብኦ ነይረን። ብሰለስተ ሽጋራ ከኣ ይኸይድ ነይሩ። ደሓር ናብቲ ሳሕል ገጽና ምስ ወረድና ግን እቲ ምትካኽ ሽጋራ፣ ሽጋራ እውን ኣይነበረን ከም ድላይካ። ብዙሕ ኣትከኽቲ ነይርና ክንብል ኣይደፍርን ብወገነይ፣ ምስቶም ብቐረባ ምሳይ ዝነበሩ። ብኣጠቓላሊ ግን ሽጋራ፣ እቲ ንእስነት እዋንካ፣ ምስቶም መዛኑኻ፣ ምስቶም መኻይድኻ ከምዚ ክግበር ዘለዎ ኮይኑ ይስምዓካ፣ ሳዕቤኑ ኣይርድኣካን እዩ። ጀሚርናዮ ማለት እዩ። ኣብ ሜዳ ኢኻ ጀሚርካ? እንዳኸድኩ ከለኹ ናብ ሜዳ፣ ብክፍቲ ዓሊም ኣቢልና፣ ካብኡ ኮታ ሒዝና ከይድና ሽጋራ ክንከይድ ከለና። እምበር ኣትካኻይ እውን ኣይነበርኩን ኣብ ከተማ ከለኹ። ብዝኾነ ሜዳ ግን ቀጺልናዮ። ከቢድ እዩ እቲ ዲሲፕሊን ናይ ሜዳ። ሽጋራ ዘየትክኽ ሰብ ፍጹም ኣየትክኽን እዩ። ቀንጠብጠብ እንድሕር ኢልካ እውን እቲ ዲሲፕሊን ትርር ዝበለ እዩ። ብዙሕ ግዜ ኣብ ነቐፌታ፣ ነብሰ ነቐፌታ ኣሎ፣ መቕጻዕትታት ኣሎ፣ ምንፍሓኽ ኣሎ። ኮታ ሜዳ ኣየተባብዕን እዩ። ንሽጋራ ምትካኽ ፍጹም ኣየተባብዕን እዩ። ኣዝዩ ብዲሲፕሊን ዝተቐየደ እዩ ነይሩ። ከምኡ ስለ ዝኾነ ንሕና ግን ቁሩብ ጀሚርና ስለ ዝኸድና፣ ብኡ ቢሉ ተሰቢሉና ማለት እዩ። ስለዚ ከምኡ ኢሉ ቀጺሉ፣ ቀጺሉ ንነዊሕ ዓመታት ናጽነት እውን እንዳትከኽና መጺና። ድሕሪ ናጽነት ግን ብዙሕ ግዜ ዝተባህል ነይረ ኣነ፣ ሽጋራ ትርጉሙ፣ ጠቕሙ፣ ሳዕቤኑ ገለ እንዳተረኣየካ ይመጽእ። ኣብቲ ሕብረተሰብ ምስ ኣትኻ ከኣ ብፍላይ እቲ ሕብረተሰብካ ጭዋ ሕብረተሰብ እዩ ዘለና ንሕና። እቲ ሕብረተሰብና ኣብዚኦም ነውራማት ወይ ዘየድልዩ ነገራት ብዙሕ ግዜ ኣይጸቅጥን እዩ። ስለዚ እቲ ኣመለኻኽትኡ እውን ይጎድል እዩ ናባኻ፣ ኣትካኻይ እንድሕር ኮንካ ይጎድል። ስለዚ ስለምንታይ ኣትክኽ ኣለኹ? ገንዘብካ ተባኽነካ፣ ጥዕናኻ ከኣ። ብዝኾነ ኣነ እናትከኩ ከለኹስ ብዛዕባ ካልኦት ክግደስ ጀሚረ። ስለዚ ስጋብ 2000 ዓመተ ምህረት ኣትኪኸ። ስጋብ 2000 ዓመተ ምህረት ምስ ኣትከኩ ኣብታ ናይ 2000 ሚልዮን እዮም ነይሩ፣ ሽዑ በዓል ነይሩ። ስለምንታይ ኣትክኽ ኣለኹ ኢለ ክሓስብ ጀሚረ። ደሓር ምግዳፍ ሽጋራ ማለት እቲ ወልፊ ዝበሃል ብዙሓት ሰባት ብገለ ኢና ንርድኦ። ንሕና ግን ቀደም ትስረፍ ትስእን እውን ዝኾነ ነገር የለን። 2 ወርሒ 3 ወርሒ ትስረፍ፣ ድሕሪኡ ይስኣን፣ 2 ወርሒ 3 ወርሒ እውን ከይሰተኻ ከየትከኽካ ትጸንሕ። ድሕሪኡ ዓመት ተትክኽ፣ ድሕሪኡ እውን ዓመት እውን ኣይርከብን ሽጋራ። ስለዚ ናይ ሞትን ሕየትን ጉዳይ ኣይኮነን ሽጋራ ምትካኽን ዘይምትካኽን። ትብዓት የድልየካ ማለት እዩ። ድሕሪ ግድፍ ኣቢልካዮ ክትግደፍ ይከኣል እዩ። ከም መግብን መስተን ማይን ኣይኮነን ማለት እዩ። ስለ ዝኾነ ሽዑ ሓሲበ ሓሲበ ኣብቲ ሚሌንዮም ፍርቂ ለይቲ ምስ ኮነት በቃ ወሲነ። ወረ ትምባኾ እውን ሰፍፍ ነይረ። ትምባኾን ሽጋራን ኣብታ ፍርቂ ለይቲ ረሺት ትትኮስ ነይሩ ሽዑ ኣጋጣሚ። ሸዓ ምስ ዘርበኽወን ስጋብ ሕጂ 22 ዓመት ኮይኑ። 22 ዓመት ኮይኑ ማለት። ሽዑ ምስ ገደፍኳ ብኸምዚ ሽጋራ ገዲፈያ እብለካ ዮናስ። እወ። ጽቡቕ። ኣብ ሜዳ ሓኪም ኢኻ ነይርካ? ኣብ ሜዳ መጀመርያ ሓኪም እየ ነይረ፣ ንከባቢ 9 ዓመት ኣጋር ሓኪም ማለት እዩ። እዚ ክብለካ ከለኹ ግን ኩሉ ኢኻ ትመሃሮ። ቁሩብ እውን ዓቕሚ ናይ ኣካዳሚ ስለ ዝነበረና ነንብብ ጽሑፋት እውን ናይ ሽጋራ ጸገማት ብጣዕሚ እዩ ዝገርመካ። ወይ ደኣ ሰውራ ኮይኑ ሳዕቤናቱ ሲ እዚ ሕማቕ ምዃኑ ንፈልጥ ነይርና ኢና። ስለ ዝኾነ ከኣ እቲ ሓኪም ምዃን ብዙሕ ግዜ ይድርኸና ነይሩ ማለት እዩ። ክትገድፎ ከይትከኽ እውን ንምግባር፣ ዋላ እውን ከም ሰባት ኣብ ገድሊ ጉያ፣ ድኻም፣ ዓቐበት ስለ ዝነበረ፣ እሱ እውን መዳኸሚ ከኣ ነይሩ በቲ ሓደ ወገን። እቲ ዝርከብ እውን ውሑድ ስለ ዝነበረ ሽጋራታት ክሳብ ክንድዚ ጸገም ኣለዎ ዝብል ኣረኣእያ ኣይነበረናን። ዝኾነ ሓኪም እየ ነይረ ሜዳ፣ ሓቅኻ ጽቡቕ ኣለኻ። ክልቴኹም ብኸመይ ኢኹም ተወሃሂድኩም ትሰርሑ ዘለኹም ሕጂ? እወ፣ እዚ ሽጋራ ኣብ ናይ ህዝቢ ቦታ ክትከኽ ከም ዘይብሉ ክግበር ዝጸንሐ ጎስጓስ ኣሎ። ከባቢ 7 ዓመቱ ገይሩ ኣሎ ማለት እዩ። ሕጂ ብቐጻሊ ብዛዕባ ሽጋራ ስለ ዝዛረብ፣ ሓወይ ወዲ ጆን ከኣ ተመሳሳሊ መርገጽ ከም ዘለዎ ሓቢሩኒ ማለት እዩ። ናይ ብሓቂ ከኣ ተገሪመ ማለት እዩ። ምኽንያቱ፣ ቅድሚ 22 ዓመት ዝጀመሮ ኣሎ ንኣተኽቲ ሽጋራ፣ ሽጋራ ዝሰትዩ ዝነበሩ ዝገደፍዋ ሲ ሰርቲፊኬት ኣዳልዩ ይህቦም ማለት እዩ። ናይ መተባብዒ ሰርቲፊኬት። እታ ወዲ ጆን። ብጣዕሚ ኢኻ ትግረም፣ ካብ መንግስታዊ ትካል ዝተዳለወት እያ ትመስል ኩሉ፣ እዛ ንሪኣ ዘለና ማለት እዩ። ዝሓለፈ 2 ዓመት፣ ብሓደ፣ ኣብቲ ጎስጓስ ብሓደ ነጥፍ ኣለና ማለት እዩ። ኣንብበልና እስኪ ወዲ ጆን ባዕልኻ ኢኻ ጽሒፍካያ፣ ከም ዝብሎ ዘሎ ብስርዓት፣ ብሓደ ውልቃዊ ትካል በሎ ዋላ መንግስታዊ ትካል ዝተዳለወት እያ ትመስል። እወ፣ ምስዚ ናብዚኣ መእተወይ እንታይ ክብለካ ደልየ ዮናስ ሓወይ፣ ኣብ ኣስመራ ሲ፣ ኣነ ኣስመራ ተወሊደ፣ ኣስመራ ዓብየ። ኣብ ኣስመራ ጽቡቕ መዘናግዒ ቦታታት ኣሎ። ገሊኡ ብዓይነይ እንዳረኣኽዎ ዝሓልፍ እምበር ኣትዮ ዘይፈልጥ ቦታታት ኣሎ። ምኽንያቱ ኣብኡ ብብዝሒ ሽጋራ ኣትከኽቲ ስለ ዝህልዉ፣ እቲ ገዛ ወይ ከኣ እቲ ህንጻ ብትኪ እዩ ዝዕብለኾ። እንዳደለኻዮ፣ እናፈተኻዮ እቲ ገዛ ጽቡቕ ሰርቪስ እናሃለዎ ክነሱ ግን ሽጋራ ስለ ዘለዎ ተሞኽልየ ከይኣተኽዎ ይሓልፍ ነይረ። ስለዚ ኣብ ኢንተርነት ሓደ ግዜ እንታይ ርእየ? እንዳ ቶቶ ንብላ እዛ ባር፣ ባርዲያና ሲ ብኣ ኩሉ ግዜ ዝሓልፍ። ኣትየ ኣይፈልጥን እየ። ስለ ትዕብለኽ። ብሽጋራ ኣብቲ ገዛ ካልእ ነገር እዩ ነይሩ። ሓደ ግዜ ግን ሽጋራ ዘይትከኾ ቦታ ኮይኑ ኣሎ ባርዲያና ምስ ሰማዕኩ፣ ኣብቲ ኢንተርነት ከኣ ምስ ረኣኽዎ ተሓቢነ፣ ጽሒፈ ኣነ እውን። ምኽንያቱ ፍልጥቲ እያ ነይራ ማለት እዩ። እወ፣ በቃ ስጋራ ዘትክኹ ሰባት እዮም ኣብኡ ዝኣትዉ ብዙሕ ግዜ። ኣብቲ ገዛ ከይደ፣ ማለትሲ ጽቡቕ ነገር ምግባሮም ተሓጒሰ። ድሕነት ናይ ነፍሲ ወከፍ እኮ እዩ። ኣብዚ ከኣ ማይኮ ይነጥፍ ስለ ዝነበረ፣ ንዕኡ ከኣ ረኺበዮ። እሱ ከኣ ጽሒፈሉ ኣነ እውን። እዚ ጽቡቕ ነገር እዩ እዚ። እዚ ከኣ ኣቐዲመ ይገብሮ ስለ ዝነበርኩ፣ ኣብቲ ብ1998 ጀሚረ ኣነ ንሽጋራ ዘትክኹ ሰባት መተባብዒ ይህብ ነይረ። ንኣብነት ሓንቲ ካብተን ምትካኽ ዝገደፉ። ምትካኽ ዝገደፉ ሰባት። ብምኽርኻ ማለት እዩ። እወ፣ ናትካ ምትካኽ፣ ጎስጓስ። እወ፣ ይሪኦም። ሓደ ግዜ ነይሩ ብጻይና የትክኽ ነይሩ። ሓደ ንእሽተይ መንእሰይ ከኣ ካልኣይ ዙርያ ድዩ ገለ የትክኽ ነይሩ። ሽዑ ገኒሕዎ ነቲ መንእሰይ። ንባዕሉ ግን ንባዕሉ የትክኽ ነይሩ። እስኻ እንዳትከኽካስ ከመይ ጌርካ ከምኡ ትገብር? እንታይ ገለ ተባሂሎም ተሳሒቦም። ኣነ ስለ ዘትከኽኩ እሞ እስኻ ተትከወ። ድሕሪ ሕጂ ኣነ ኣየትክኽን እየ ኢልዎ። እንድሕር እስኻ ዘይትኪካ ኣነ እውን ኣይትክኽን እየ ኢልዎ እቲ መንእሰይ። ክልቲኦም ገዲፎማ። ሕጂ ኣነ ኣጋጣሚ ኣብቲ ከባቢኦም ስለ ዝነበርኩ ስሒባትኒ እዛ ናይ ክልቲኦም ኣበሃህላ ገሪማትኒ፣ ተሓጒሰ። ድሕሪኡ ተኸታቲለዮም። ፍጹም ገዲፉ ኣብኡ ኣቢሉ። ተሓሪምዋ። ተሓሪምዋ። እቲ መንእሰይ ግን ጀሚርዋ። ጥብጠብ ክብል ማለትሲ፣ እወ፣ ንድሕሪት ተመሊሱ እሱ ቁሩብ ኣይቀጸለን። እቲ ምስ ገደፋ ድሕሪ 6 ወርሒ ኣነ ሓደ ነገር ክገብር ወሲነ ማለት እዩ። ኣብ 1998 ዓመተ ምህረት ማለት እዩ። ሽዑ ከይደ ጽሒፈ ሓንቲ ንእሽተይ ወረቐት፣ እንታይ እያ ትብል መሰካሳ፣ ዕለት ኣለዋ፣ ናብ ኢለ፣ ናብኡ እየ ጽሒፈያ ሽዑ። እወ፣ መንእሰይ ናቱ ነይራታ ጽሕፍቲ። መጀመርያ ሕውነታዊ ሰላምታ ተቐበል። ቀጺለ እዛ ሓጻር ናይ መተባብዒ ደብዳበ የቕርበልካ። ማዕረ እቲ ዝሃብኩኻ ክብሪ፣ ክብሪ ንኽትህባ ከኣ ኣቐዲመ እላበወካ። ዝኸበርካ እከለ፣ እቲ ቅድሚ ገለ ዓመታት ኣብቲ ዝወሰድካዮ ኣብነታዊ ቆራጽ ስጉምትን ክሳብ ሎሚ ጸኒዕካ ብምጽናሕካ የድንቐካ። እዛ ንብዙሓት ምሁራት፣ ሊቃውንቲ፣ ለባማት፣ ጀጋኑ ከም መርኣያ መለኮታዊ ምዕባለ ተመሲላ ምስ ኣተወት ንምእላያ ከም ዓባይ ብድሆ ኣብ ዓለምና ጫቑጫቑ እተብል ዘላ፣ ንሰባት ኣደዳ ስእነት፣ ሕማምን ሞትን እትገብሮም፣ ሰባት ዘፍቅርዋ፣ ንሳ ግን ንሰባት እትጸልኦም፣ ጠቕሚ ኣልቦ ሽጋራ ብምግዳፍካ፣ ነቶም ብቐረባ ኣብ ከባቢኻ ዘለዉ ኣትከኽቲ ከም ኣብነት ክትከውን ስለ ዝመረጽኩኻ፣ ብወገነይ እድንቐካ። ምድናቕ ጥራይ ዘይኮነ ግን ብህይወት ክሳብ ዘለኻ ጽናዕ፣ መታን ክተጽንዕ እናበልኩ፣ ነዛ ብገመል ተጻዒና ወይ ብሰረገላ ፈረስ ተጎቲታ ዘይኮነሲ፣ ብክልተ ኣጻብዕ ተጸይራ እትወሃብ ንእሽቶ ግን ከኣ ዓባይ ህያብ ክትቅበለኒ ብትሕትና እሓተካ። ሓውካ ዳዊት ዮሃንስ ወዲ ጆን እያ ትብል ነይራ። ጽናዕ ኢለ ኣለኹ። ጽናዕ ኢለ ኣለኹ። ሕጂ እሱ ስግዓት ጸኒዑ ኣሎ። 10 ኮኑ ሰባት በዚኣ መልእኽቲ እዚኣ ሂበዮም ኣብ ዝተፈላለየ ኣጋጣምታት። ምሃብ ጥራሕ ዘይኮነ ከኣ ንገሊኦም ናይ እንግዶት ናይ ምሳሕ ናይ ድራር፣ ንገሊኦም እውን ሙሉእ ናይ ቡን እንግዶት ኣብቲ ሰራዊት ስለ ዝነበርና ቡን ተገዚኡ ዕምባባ ተገይሩ ሙሉእ ወጻኢታት ዝግበረሉ ኣጋጣምታት ነይሩ። ንገሊኦም ብካሜራ ዝተሰነየ እውን ክሳብ ዝወሃብ ኣጋጣምታት ነይሩ። ሽጋራ ጀሚርካያ ነዊሕ ዓመታት እውን ኣትኪኽካ። ኣብ 2000 ዓመተ ምህረት እውን ከተቋርጻ ወሲንካ ክሳብ ሕጂ ጸኒዕካ ኣለኻ። ሕጂ እዚ ምስ ወልፊ እስከ ነተኣሳስሮ። ገሊኦም ወልፊ እዩ ሽጋራ፣ ሽጋራስ ዝግደፍ ዘይመስሎም ኣለዉ። ናይ ሞትን ሕየትን ጉዳይ ኣይኮነን ሽጋራ ምትካኽን ዘይምትካኽን። ተባዕ ክትከውን ክትክእል ኣለካ። ማለት ዝወሰድካዮ ውሳነ እዚ ኣብ መጨረሻ ክተብጽሖ ክትክእል ኣለካ። ንሲ ምስ ለመድካዮ ሓንሳብ የዋናውነካ እዩ። እቲ ሽጋራ ትትኩ ዘይኮነ ኣሎ እቲ ናይ ደቂ ኣስመራ እንታይ ይብሎ ኬፋት ገለ ዝብሎ ነገር ኣሎ። ትባኮ ምውጻእ፣ እቲ ክርቢት ምውላዕ፣ እቲ ናብ ሳይብልካ እቲ ትኪ ኡፍ ምባል፣ ኣብ ጁባኻ ምዝናይ ይፈጥር። ደሓር ምስ መዛኑኻ ዘመዓራርየካ መስሎም። ሓደ ሓደ ገለ እውን ቁሩብ ክሳይ ዝኾኑ ናብ ምዕባለ ገጹ እውን ዝመስሎም ሰባት ኣለዉ። እቲ ሽጋራ ምትካኽ ወዲ ከተማ፣ ወዲ ሹቕ ወይ እውን ክብ ዝበልካ ካብቶም ካልኦት ጸብለል ዝበለ ኮይኑ ይስምዓካ እዩ ኣብቲ ዕድመ። ስለዚ እዚ ከይፋት እዚ ንብሎ ዘለና ማለት ሲ፣ እወ። እዚታት ኣብ ውሽጢ ይኣቱ፣ የሸግረካ ሽዑ፣ ባህታ ፈጥረልካ። እምበር ሽጋራ፣ ንኣብነት ኣብ ሜዳ ስትከኽ ነይሩ። 3 ወርሒ ተትክኽ፣ ሽዑ ሽጋራ የለን። ኣይትመውትን ኢኻ። 3 ወርሒ ኻ ጠፍእ። እወ። ኣይትመውትን ኢኻ፣ ስራሕ እውን ኣይተቋርጽን ኢኻ። እወ። ኣብኡ ዝሓምም ሰብ ብወልፊ ኣመኽንዩ ካብ ስራሕ ዝጎናደፍ ሰብ የለን። ምኽንያቱስ እንታይ የርእየካ እዚ? ኣብ ውሽጥኻ ዝፈጥሮ ጸገማት ከም ዘየለ ይረኣየካ። እኳ ደኣ ሓይሊ ይፈጥረልካ። ስለዚ ምግዳፍ እንታይ እየ ዝብል ኣነ? ትብዓት፣ ክልተ ዓይነት ትብዓት ኣሎ። ሓደ ኣካላዊ ትብዓት ዝበሃል ኣሎ። እቲ ኣካላዊ ትብዓት፣ ንኣካልካ ትወፍየሉ ማለት እዩ። ሞራላዊ ትብዓት ከኣ ዝበሃል ኣሎ። ውሽጥኻ ክኸውን የብሉን ኢልካ ዝኣመንካሉ ነገር ክኸውን የብሉን ክትብል ክትክእል ኣለካ። ክኸውን ኣለዎ ኢልካ ትኣምኖ ነገር ክኸውን ኣለዎ ማለት እዩ። ስለዚ ትብዓት ውሽጥኻ ንነብስኻ ይእዝዛ እዩ። ዝኾነ ኣትካኻይ ምሸት ምሸት ዘይጠዓስ ሓሳዊ እዩ። ኩሉ እዩ ዝጠዓስ። እወ። ምክንያቱ ዑዕ እብል፣ ገንዘቡ የጥፍእ፣ ይሓምም፣ ይጽልኦ እዩ ሽጋራ ምትካኽ። ስለዚ ከቢድ፣ ከቢድ እዩ። ስለዚ ሽጋራ ዝኾነ ይኹን ጥቕሚ የብላ። ዝኾነ ይኹን እኳ ደኣ ብዙሕ ሳዕቤናት፣ ብዙሕ ሕማማት፣ ብዙሕ ጸገማት ኣሎ። ሞት ንባዕሉ ሲ ንሪኦም ኣለና ማለት እዩ። ኣብ ህይወትካ ብሰንኪ ሽጋራ ምትካኽካ ዘጋጥመካ ነበረ ናይ ጥዕና ጸገማት? እወ፣ ሽዑ መጀመርያ ኣይፍለጠካን እንድዩ። ኣብ ነውሓት ግዜ ንኣብነት ኣነ ናይ ልቢ ጸገም ገይረ ነይረ። ደሓር ሕጂ ማለት እዩ። ሓካይም ሕጂ ክነግሮም ከለኹ ዋላ እቲ ሳዕቤን እዩ። ሳዕቤናት ናቱ እዩ። ናቱ ጥራሕ ዘይኮነ ኣብቲ ሽጋራ ዝትከኾ ቦታ ምህላወይ ንባዕሉ። ሕጂ ፓሲቭ ስሞከር ዝበሃሉ። እወ፣ እወ። ምስኦም ኣብቲ ከባቢ ድሕር ኣለኻ ኩሉ ግዜ ኣይፍለጠካን እዩ። ኣብ ሓኪም ምስ ቀረብካ ግን ተትክኽ ዲኻ ብለካ። ኣነ ነዊሕ ዓመታት ገዲፈ እየ ኢለ ሓኪም። ግን ምስ ዘትክኹ ሰባት ከለኻ ዲኻ? እወ፣ ዘትክኹ ኣዕሩኽተይ ኣለዉ፣ ዘትክኹ ቦታ እውን ኮፍ እብል እየ። ስለዚ እዚ ጸገም እዚ ናይ ልቢ ጸገም፣ ኣብ ገለ ሸነኻቱ ማለት እዩ፣ ናይ ሽጋራ ጸገም እዩ። ስለዚ ካብ ሽጋራ ዝሰትዩ ሰባት 6 ሜትሮ ርሓቕ፣ ካብ ኣትካኺ ሰብ፣ ሰብ እውን ኣብ ሽጋራ ዝትከኹ ቦታ ኸኣ ከይትህሉ። ንዓይ እኳ ከምዚ ዘጋጠመኒ፣ ንኻልኦት እንታይ የጋጥሞም ኢልካ ኢኻ ትሓስብ? ገዲፈዮ እናበልኩ ኣነ ማለት እዩ። ሽጋራ ብፍላይ እዞም፣ ኣብ ገለገለ ትካላት ዝሰርሑ እሞ እቲ ሽጋራ እሶም ዘየትክኹ፣ እቶም ኣትከኽቲ ውሽጢ ገዛ ኮይኖም ከትክኹ ነቲ ገዛ ዕምብረ ኣየር ዘይኣትዎ። ዘይኣትዎ። እወ። ግዳያት ይኾኑ ኣለዉ ማለት እዩ። ብሓቂ። ፓሲቭ ስሞከርስ ዝበሃሉ እኮ እዮም። እወ፣ ፓሲቭ እወ። ስሞከርስ ዝበሃሉ እዮም። ሰከንድ ስሞከርስ ኣር ፈርስት ቪክቲምስ እዩ ዝብሎም ከማን። ቪክቲምስ ዝብሎም። ዝያዳ ከማን ንሶም እዮም ተጠቃዕቲ። ሕጂ እቶም ዘትክኹ እወ። 15 ሚእታዊት እዮም ዝጥቀሙ እዮም ዝብሎም። ካብታ ዝመጽእዋ ሽጋራ እወ። 15 ሚእታዊት ጥራሕ እዮም እሶም ዝጥቀሙሉ። 85 ካብ ሚእቲ ንደገ እዩ ደውፅኦ። እቲ ከባቢኡ ዘሎ ዘየትክኽ ንዕኡ ይወስዶ። ዝብል ዘሎ ማለት እዩ። እሱ ከዓ ወስዶ። ስለዚ ሓደ ሰብ ንሓሙሽተ ሰብ ልክም ኣሎ ማለት እዩ። ሕራይ ማይኮ፣ ናባኻ ክመጽእ፣ ኣብ ፓብሊክ ንኸይትከኽ ኢኹም ጎስጓስ ተካይዱ። እንታይ ኣሎ ዘጋጥመኩም ጸገማት? ተሰማዕነትኩም ክሳብ ክንደይ እዩ? ክሳብ ክንደይ ይርድኡኹም? እወ፣ እዚ ጎስጓስ ክንገብር ከለና፣ ብሓፈሻ፣ ጽቡቕ ግብረ መልሲ ኢና ንረክብ። ኣብ ገለ ገለ ግን ተቃውሞታት የጋጥመካ እዩ። መንግስቲ ብሓፈሻ ንኹሉ ተዝኽልክሎ ጽቡቕ ነይሩ። ንሕና ንበይንና ከልኪልናዮ ግን እቶም ዓማዊል ሃድሙና እሞ ናብቲ ሽጋራ ዝትከኹ እንድዮም ዝኸዱ፣ ዝብል፣ ግብረ መልሲ፣ ትረክብ ኢኻ። ኣብ ናይ ጥዕና መጺኻ ከኣ እዘን ዝትከኸን ባራት ኣብኡ ዝሰርሓ ኣሓትና ማለት እዩ፣ መንእሰያት ኣሓትና ኣለዋ። ንዓኣተን ከነዛርበን ከለና ብጣዕሚ ከም ተጎድኣ እየን ዝሕብራ። ንጎ ገዛ ከይደን ጎረረአን ከም ዝሕርሕረን እሞ ጸባ ከም ዝሰትያ፣ እቲ ክዳን እውን ሽዑ ሽዑ ኣውፂአን ከም ድሓፅብኦ፣ ግን እንጀራ ኮይንና እሞ እንታይ ክንገብር ዝብል መልሲ እየን ዝህባኻ። ኣብ ዓንተይ ወዲ ጆን ጠቒስዋ ነይሩ ባርድያና። እዚ ንሕና ንገብሮ ጎስጓስ ብግቡእ ተረዲኦም፣ ሽጋራ ምትካኽ ኣብ ትካላቶም ጠጠው ዘበሉ ኣለዉ። ካብኣቶም ሓደ፣ ባርድያና እዩ። በዚ ኣጋጣሚ እዚ ኸኣ ንወናኒ ትካል ባርድያና እስቲፋኖስ ኣብርሃ ወዲ ቶቶ ብልቢ ከመስግኖ እደሊ። ምኽንያቱ ኣብነታዊ መንእሰይ እዩ። ምስኡ ሓቢሩ ዝሰርሕ፣ ከም ማነጀር ኮይኑ እውን ዘተባብዖ ኤፍሬም ኣብርሃ ወዲ ጻዕዱ። እዚኦም ክልቲኦም ናይ ብሓቂ ኣብነታውያን መንእሰያት እዮም። መኽሰብናስ ጥዕና ዓማዊልና ዝብል ኢሎም ሽጋራ፣ ኣብ ባርድያና ሽጋራ ጠጠው ክብል ኢልካ፣ ዘይሕሰብ እዩ ነይሩ። ግን ነዚ ጎስጓስ እዚ ተረዲኦም ከምኡ ገይሮምዎ ኣለዉ። ሕጂ ንኣትከኽቲ ብድሕሪት ንእሽተይ ቦታ ፈሊምሎም ኣለዉ። ካብኡ ቀጺልካ ባር ኣማኑኤል ኣብ ማርካቶ ትርከብ ማለት እዩ። ኣማኑኤል ወዲ ባሻይ ሰማይ ነብሱ መሓሮ ብህይወት የለን። ንሱ እውን ነዚ ጎስጓስ ርዒሙ ኣብቲ ባር ን50 ዓመት ሽጋራ ዝተተኸኸ ጠጠው ኣቢልዎ። እቲ ትካል ሕጂ ካብ ሽጋራ ምትካኽ ነጻ ኮይኑ ኣሎ። ባር ኣሮን፣ ኣሮን ተኪኤ ብብዝሒ ብወዲ ነብያ ትፍለጥ መስለኒ፣ ኣብ ባሕቲ መስከረም ዘላ፣ እሱ እውን ብዙሒ ኣትከኽቲ ዝኣትዎ ባር እዩ ነይሩ። ንሱ እውን፣ ነዚ ጎስጓስ፣ ብጽቡቕ ስለ ዝተረድኦ ሽጋራ ምትካኽ ጠጠው ኣቢልዎ ኣሎ። ሕጂ እቲ ገዛ ብጣዕሚ ደስ ዝብለካ፣ ኣብኡ ኬድካ ትዘናጋዕ። ተወሳኺ እውን፣ ዳንኤል ፋስት ፉድ ሽጋራ ኣይፍቅድን እዩ። ብድሕሪት ንእሽተይ ሽጋራ መስተይ ገይሩ ኣሎ። ንዓ ከማን ቀረባ ግዜ፣ ከቋርጻ ምዃኑ ሓቢሩና ኣሎ ማለት እዩ። ሓንቲ ናይ መጨረሻ ምናልባት ብዙሓት እንድየን ዘለዋ፣ ባር ብዕድላ ትበሃል ኣላ እውን፣ ወይዘሮ ኣበባ ኸኣ ኣብዚ ከባቢ ማይ ጭሆት ፊት ዓረቦና ኣብኡ ኣሎ ንእሽተይ ባር እያ። ንሳ ኢላ ኣነ ካብ ሽጋራ ብዙሕ መኽሰብ እዩ ነይሩኒ ኢላ። ብዙሕ መኽሰብ፣ ብዙሕ ነገር፣ ብገንዘብ፣ ገንዘብ ሲ ብዙሕ ይረክብ ነይረ፣ ግን ብሽጋራ ዝመጽእ ገንዘብ ገንዘብ ኣይግበሮ፣ ጥዕናይን ጥዕና ናይ ዓማዊለይን ይበልጸኒ ኢላ። ንሳ ኸኣ ክስታይ ኣቢላቶ። በዚ ኣጋጣሚ ነዞም ኩሎም ከመስግኖም እደሊ። ካልእ እቲ ዘጋጥም ጸገማት እንታይ እዩ? ሽጋራ ክሰቲ መሰለይ እንድዩ ይብሉኻ። ኦኬ፣ ሓቆም እዮም። ልዕሊ ኣዳም ዝኣኸለ ሽጋራ ክሰቲ መሰሉ እዩ። ግን ኣበይ? ካብ ሰተኻ ስተ፣ ክሰቲ ኣይምረጽ እንድዩ። ካብ ኣትከኽካ ግን ፍልይ ኢልካ ደይ ተትክኽ? ንምንታይ ኢኻ ኸ ኣብ ግልጺ ኮይንካ ቆልዑት እንዳረኣዩኻ፣ ሰበይቲ እንዳረኣዩኻ ተትክኽ? ናይ ቀደም በዓል ወዲ ጆን ሜዳ ዝወፅሉ ሲ፣ እቶም ዓበይቲ ደገዛውትና ሲ፣ ንሕና ክንመፅእ ከለና ክርኢና ከሎ ድሕሪ ሰትዩ ኣለዎ ሲ፣ ሓቢዋ ከምዚኣ ገይሮም ቆርቆራ ሽጋራ ኣይርእኻን እዮም። ሕጂ ኣነ ኣሰካፊ ኩነታት ኮይኑ እየ ረኺበዮ። ግሎሪፋይ ዝግበረሉ ኮይኑ ሽጋራ ሕጂ ነፍሲ ወከፍ መንእሰይ ከም መወፅእ ቢልዋ ክትርኢ ከለኻ ኣብ ካፈታት ኣውደሪ ተባሂሉ ከም ንቡር እናኾነ መፅዩ። እወ፣ ሕጂ ዝታት ጸገማት ኣሎ፣ ግን ደሓን እዩ። ምስ በዓል ወዲ ጆን ከማኻ ዮናስ ሓወይን ካልኦትን ሲ፣ እቲ ጎስጓስ ጽቡቕ እዩ ዝኸይድ ዘሎ። ምስ ሚኒስትሪ ጥዕና ገለ ርክብ ኣለኩም ዶ? ኣነ እኳ ብውልቀይ ክሳብ ሕጂ ኣብ ዝኾነ ይኹን መንግስታዊ ትካል ብዛዕባ እዚ ኣይበልኩን። ባህ ምበለኒ ማለት፣ ንሶም እውን ዓቢ ጉዳይ እዩ። ሚኒስትሪ ጥዕና ይኹን ካልኦት ትካላት ነዚ ክስዕብዎ ባህ ህብለካ እዩ። ግን እዚ ሕጂ ብውልቀ እንተን ትካላት እንድሕር ገዲፈንኦ፣ እቲ ኣብ ገዝአን እንድሕር ኣይትከኽን እዩ ተባሂሉ፣ ኩሉ ሰብ ክገድፎ ይኽእል እዩ ማለት እዩ። ናይ ግድን ኣዋጅ ወይ ከዓ መግለጺ ገለ ክንጽበ የብልናን። ንኣብነት ይብሉ፣ ኣብ ገዛኻ እንድሕር እዚ ሽጋራ ዝንገፈሉ መንገፊ ዘይብሉ፣ ሽጋራ ኣይትክኽን እዩ ማለት እዩ። ስለዚ ንሕና ባዕልና እቶም ዘትክኹ ሰባት ልቦና ይሃበና ይብል። ምክንያቱ ከምዚ ማይኮ ክብሎ ዝጸንሐ፣ ዘየትክኹ ሰባት ኣብ ዘይብሉ ቦታ ተዝትከኽ። ካልኦት እቶም ዘይነትክኽ ሰባት ከኣ እንታይ ክንገብር ኣብቲ ዝትከኾ ቦታ ንኸይድ? ብዝተኻእለ መጠን ንሕና እውን ናብቲ ካልእ ዘይትከኾ ቦታ ኬድና፣ እቲ ዘይትክኽ ሰብ ኣብኡ እውን ክኸይድ ይግባእ። ስለዚ ንሕና ክንፈላለ ማለት ዘይኮነሲ፣ ብዝተኻእለ መጠን ነቶም ኣትከኽቲ ናቶም ቦታ ይፍለየሎም፣ ነቶም ዘይትክኹ ሰባት ከኣ ናቶም ቦታ ይፍለየሎም። ካልኦት ሚኒስትርታት ምስዚ ምትእስሳር ወይ ከኣ ክሳይ ዘለዎም ግን ነዚ ጉዳይ እዚ እንተዝስዕብዎን እንተዝጸቕጥሉን እውን ኣነ ኣዝየ ባህ ምበለኒ ከም ሰብ። እወ፣ ንስኻትኩም እውን ኣብ ሚኒስትሪ ጥዕና ኣካላት ኣለዉ፣ ምስኦም ተሓባቢርኩም ዝያዳ ነቲ ስራሕኩም ዘደንፍዕ ኩነታት እውን ክፍጠር ይከኣል እዩ። ዘቐሊል ነገር ኣይኮነን። እወ፣ ኣብዛ ዝበልካ ዮናሳዊ ክምላልካ፣ ምስ ሚኒስትሪ ጥዕና ተራኺብኩም ትፈልጡ ዶ ነይራ እታ ሕቶ? እወ፣ ርክብ፣ እዚ ጎስጓስ ክንጅምር ከለና መጀመርያ እውን ብኣቶም ኢና ጀሚርና ማለት እዩ። ክንደይ ኢኹም ጌርኩም? ከባቢ 7 ዓመት ከይዱ ኣሎ እዚ ጎስጓስ እዚ። ስለዚ መጀመርያ ዝገበርናዮ ነቲ ዝምልከቶ ኣካል ክንውከሶ ስለ ዝነበረና፣ ተወኪስናዮ ማለት እዩ። ሄልዝ ፕሮሞሽን ዝበሃሉ ኣለዉ። ሚኒስትሪ ጥዕና እውን ብዓብዩ ክብርቲ ሚኒስተር ኣምና ነርሕሰን ብተደጋጋሚ ከይድና ኢና። እወ፣ ተራኺብና ኢና። ካልኦት ኣካላት ነዚ ዝምልከቶም እውን ተራኺብና ኢና። ከምኡ እውን ሚድያ ብዓብዩ ብዚ ብዙሕ ግዜ ሚድያ ንመጽእ ነይርና ኢና። ጸሎትና ተሰሚዑ ኣሎ መዓልቲ ዮናስ። እወ፣ ሰንበት መዓልቲ ጸሎትና ተሰሚዑ ኣብዚ ኣምጺኻ ከምዚ ጌርካ እምበር እቲ ርክባት ነይሩ እዩ። ግን ቁሩብ ዝሕታለ ዘሎ ኮይኑ ይስምዓኒ ኣነ። ረብሓ ነዚ ዝሰምዕ ዘሎ ብፍላይ ከኣ ሽጋራ ዘትክኽ እዩ። ሓደ የትክኽ እንተሎስ ካብኡ ክትርሕቕ ከም ዘለካ፣ እዚ እውን ጎስጓስ እዩ ንባዕሉ። ሕራይ፣ ቀጽል ወዲ ጆን። እወ፣ እዚ እንታይ ክብለካ ደልየ ዮናስ፣ እዞም ሽጋራ ዘትክኹሲ ኣነ ልዕሊ 10 ሰባት ገለ ከተባብዕ ፈቲነ እየ፣ ከምቲ ዓንተወይ ዘልኩኻ። ኣብ ሓደ ኣጋጣሚ ዘጋጠመኒ እየ ክነግረካ። ንሓደ ብጻይናስ ሽጋራ ምስ ገደፈ ኣብዚ ዩኒቨርሲቲ ግራጁዌት ገይሩ ኣብ ገዝኡ ክንከይድ ነይሩና እቲ ናቱ መዓልቲ። ሽዕኡ ቤተሰቡ ኩሉ እቲ ፈታዊ ተኣኪቡ ነይሩ። ኣጋጣሚ ምስኡ ኸኣ ንእሽተይ ሓዉ ኸኣ ይምረቕ ነይሩ። እቲ ብጻይና ብዝለዓለ መዓርግ እዩ ዝምረቕ ነይሩ። ሽዑ ኩሎም ህያባት ሒዞምሉ ይኸዱ ነይሮም ብዙሓት ሰባት። ህያባት ሒዞም፣ ገለ ኣረቂ ሒዙ ኸይድ፣ ገለ ቶርታ ሒዙ ኸይድ፣ ገለ ዶልቺ፣ ገለ ሒዙ ዝኸይድ ነይሩ። ኣነ ግን ዋላ ሓንቲ ነገር ከይሓዝኩ እየ ከይደ ናብቲ ገዛ። እንታይ ደኣ ኣይትማልኣን ዲኻ ገለ መለ ኢሎም። ኖ፣ ኖ፣ ኣነ በቃ ኣይማልኣን እየ፣ ደሓን ንዕኡ ዝህቦ ህያብ ኣለኒ ኢለ ከይደ። በሊዕና ሰቲና፣ ኣብ መንጎ ኣነ ሕጂ ተሲኤ ሓንሳብ ስብከት ኣለኒ ኢለዮም ኣብቲ ገዛ። ሕጂ እወ፣ ሓንሳብ ሓንሳብ ኢለዮም፣ እንታይ ኮይኖም እዮም ኢሎም። ኣጋጣሚ ብዙሓት ካህናት ነይሮም፣ ዓበይቲ ነይሮም፣ ብዙሓት እንታይ እዩ ክብል ኢሎም፣ ስብከት ኣለኒ ገለ ምስ በልክዎም፣ ሱቕ ኢሉ ኩሉ ሰብ። እምበኣር እዚ ብሩኽ መዓልቲ ኢለ፣ በቃ ነቲ ኣመስጊነ ነቲ ዝነበረ ሽሻይ፣ እዮብ ሓውና በዚ ዝለዓለ ደረጃ ይምረቕ ኣሎ። ኣብ ርእሲኡ ኸኣ ሓዉ ኸኣ ይምረቕ። እዚ ዓቢ በዓል እዩ፣ ክልተ ኣሕዋት ኣብ ሓደ ኣጋጣሚ ይምረቑ ኣለዉ። እዚ ጥራይ ዘይኮነ ግን ሓውና እዮብ ሎሚ ካልኣይ ዓመቱ ሽጋራ ዝገደፈሉ ስለ ዝኾነ፣ እዛ ንእሽተይ ህያብ ከበርክተሉ እየ ኢለ እዛ ሰርቲፊኬት ሒዘያ ከይደ። እዛ ዓንተወይ ዘንበብኩልካ ኣብኣ ኣንቢበያ። ሕጂ ኣብኣ በዓልቲ ቤቱ ናይ ብሓቂ ተሓጒሳ ማለት እዩ። ልዕሊ ዝኾነ ይኹን ህያብ እዚኣ ክብርቲ ህያብ እያ ኢላትኒ። ነዛ ህያብ ከኣ ተቐቢላ እንታይ እየ ሒዘ ከይደ ሽዑ? ኮልጌት እየ ሒዘ ከይደ። እታ ኮልጌት እወ፣ ተጠቕሊላ ብወርቃዊ ወረቐት ብሪቫን ተኣሲራ፣ ደሓረይ እዚኣ ፍርቂ ለይቲ እያ ትኽፈት ኢለዮም። እንታይ ምዃና እታ ህያብ። ሽዑ ሂበ ኣረኪበዮም፣ እወ፣ ሕጂ ተሓጒሶም ንሶም። ብዝኾነ ማለት ሲ ንእሽተይ ይመስል እቲ ህያብ። እቲ ዝገበሮ ዓቢ ነገር ንዕኡ መግለጺ ሲ ብመጠኑ ክሕጉሶ ይኽእል እዩ ዝብል ነይሩ። ካልእ እውን ሓደ ብጻይና ገዲፍዋ ሽጋራ። ኩሉ እዚ ዝበልኩኻ ኩሉ ተገይሩሉ። ብናትካ ጎስጓስ? እወ፣ እወ፣ ተገይሩሉ በቃ ቢሉ። ድሓር ኣብ መጨረሻ፣ ኣብ ሓንቲ መዘናግዒ ቦታ ንራኸበላ ቦታ ነይራ። ኣነ ክመጽእ ከለኹ ሸበድበድ ይብሉ ኩሉ ግዜ ኣብቲ ባር። እሱ ድሕር ኣሎ። ኣነ ክመጽእ ከለኹ ሸበድበድ ይብሉ። ድሓር ሓደ መዓልቲ እንታይ ኢሉኒ መሰካ? ወዲ ጆን ሓወይ ኢሉኒ በቃ። ኣይትሓዘለይ ኣነ ተመሊሰ እያ ሽጋራ ኢሉኒ። ምኽንያቱ ክመጽእ ከሎ ሽጋራ ሓቢ ከጥፍእ ኣግልምታት እዩ ዝጓየ ነይሩ። ልዕሊ ኣቦይን ኣደይን ፈሪሐካ ንዓኻ ኢሉኒ። ኣነ በቃ ቃልካ ጠሊመ እታ ሽጋራ ከኣ በቃ ኣይከኣልኩን። ስለዚ ተመሊሰ ኣለኹ። ስለዚ ኣይትሓዘለይ ኢሉኒ። ኣነ እዚ ደኣ ወላ ሓንቲ እንታይ እሞ ወላ ሓንቲ ግዜ ከኣ ድሓር ትገድፋ ሎሚ ተጀመርካያስ ጽባሕ ንጎ ከኣ ተቋርጻ ኢለዮ። ካልኦት ግን ስጋብ ሕጂ ዘይተቐጽላ ነዛ ምትብባዕ እዮም ዝብሉኒ። ዋላ ንሕና እውን ገለ ክንሕግዘካ። ዋላ በዓል ማይኮ ከምኡ ብሉ። ኩሉ ግዜ እዚኣስ ሓግዝ እዮም፣ ዝገደፍዋ ሰባት እንዳረኸብካሲ ገለ ነገር ሓግዞም። ስለ ንሕና ከኣ ክነተባብዕ። ስለዚ ንዖም ዝግበር ንኣሽቱ ምትብባዓት ምሻ ኣሎ፣ ሻሂ ተስትዮም፣ ገለ ነገር ትገብር፣ ምሳሕ፣ ቡን፣ ዋላ ሴሪሞኒ ትገብር፣ በዓል ጌርካሲ ብዙሕ ሰብ እወ፣ ክትድርኾም ስለ ዝኾነ ብዙሓት ሰባት፣ ልዕሊ 10 ገለ ኾኑ ሰባት ብኸምዚ ኣተባቢዕና። ኣብ ኒያላ ሆቴል ሽጋራ ኣይስተን እዩ። ሕጂ ሓደ ግዜ ድሕሪ ፍርቂ ለይቲ ኸይድ ማለት እዩ። ሕጂ ሓደ ኣብኡ ሽጋራ ክሰቲ ጸኒሕኒ ማለት እዩ። እቱ ምስ በልኩ፣ እታ ሽጋራ ንታሕቲ ገይርዋ ሓቢእዋ። ኣነ ኸኣ ርእየዮ ኣለኹ። እወ፣ ፈልጠኒ እንድዩ። ንታሕቲ እያ። ዓብዪ ሰብ እዩ ከማን። ግን ንዓይ ክብሪ ሂብኒ እምበር፣ ኣብ ቅድመይሲ ድላይ ክገብር ይኽእል ነይሩ። ከይደ ሰላም ኢለዮም ማለት እዩ። ሰላም ኢለዮም ናብ ቦታይ ተመሊሰ። ድሓር እሱ ናባይ መጺኡ ማለት እዩ። ስማዕ፣ ኣቦይና ኣደይና ኣነ ከምዚ ገይረ የፍርሖም፣ ንስኻ ንዓይ ከምዚ ጌርካ ብሽጋራ ከተፍርሓኒ ኢልኒ። እንቋዕ ኣብዚ ደረጃ ዝበጻሕና። ርእየካ እየ፣ ግን ኣብቶ ቅድሚ እቶም ግሩፕ ክዛረበካ ኣይደለኹን እምበር ርእየካ እየ። ኣቦይና ኣደይን የፍርሖ፣ ንስኻ ከምዚ ጌርካ ተፍርሓኒ። ግን እሱ ንባዕሉ ዓቢ ደጋፊ ናይዚ ንገብሮ ዘለና ጎስጓስ እዩ። ሓንቲ መዓልቲ ኣምላኽ ሓግዘና ኣነ እውን ክገድፋ እየ ዝብለኒ ማለት እዩ። ንስኻ ኣይትቐርቦን ኢኻ ሽጋራ? ኣው፣ ኣነ ሽጋራ ኣይቀርቦን እየ። ይጸልኦ እየ ካብ ብጣዕሚ፣ ዋላ እቲ ጨኑ እዩ ዘጽልኣኒ፣ ኩሉ ነገር ይጸልኦ። እዚ ምትካኽ ሽጋራ እናበዝሐ እዩ ዝኸይድ ዘሎ። ሓደ ካብቲ እናበዝሐ ንኽኸይድ ዝድርኽ ዘሎ ከኣ እቲ ዋግኡ ኣዝዩ ሕሱር እዩ። ብሓንቲ ናቕፋ ሽጋራ ኣላ። እንታይ ክግበር ይከኣል ንምንካዩ? ተምሃሮ ከይተረፉ እዮም ሽጋራ ዘትክኹ ዘለዉ፣ ንኣሽቱ። ዘሰንብድ ኩነታት እናመጸ ይመጽእ ኣሎ። እንታይ እዩ መሰለካ፣ እቲ ሕብረተሰብ ክሕሎ ኣለዎ። ኣብዚ ኣነ ሕጂ ቁሩብ ምናልባት ደፊረ ከይኮን ደኣ እምበር፣ መንግስቲ እውን፣ ሚኒስትሪ ጥዕና ይኹን ካልኦት ትካላት ነዚ ዝምልከተን ይኹን፣ ዋላ ሚኒስትሪ ትምህርቲ ይኹን፣ ብዝለዓለ ደረጃ ጎስጓሳት ክግበረሉ፣ ሳዕቤኑ፣ ጠንቁ ተፈሊጡ፣ ሳዕቤኑ እንታይ ምዃኑ ተፈሊጡስ ጎስጓሳት ክግበር ክኽእል፣ ዝምልከቶም ኣካላት ብዛዕባ እዚ ክዘራርቡ። ንኣብነት ማይኮ ዓንቶ ይዛረብ ነይሩ፣ ከይድናዮም ነይርና ኣብ ገለገለ ትካላት ክብል። ጽቡቕ፣ ካብ ሓሚምካ ሕክምና፣ ተኸላኺልካ ጥዕና ዝበሃል፣ ኣብ ጩራ ጥዕና ጭርሖ ናታ እዩ። ሕጂ ሚኒስትሪ ጥዕና ብፍላይ ነዚ ጉዳይ እዚ ጸቒጡ፣ ከም ሓደ ዓቢ ኣገዳሲ ጉዳይ፣ ምኽንያቱ ይስዕርር ኣሎ እዚ ጉዳይ። ከምዚ ክትብሎ ጸናሕኩም፣ መንእሰያት፣ ደቂ ኣንስትዮ ከይተረፋ ብዙሓት ሕጂ፣ ሳዕቤኑ ከኣ እንዳገደደ፣ እንዳገደደ፣ እንዳገደደ ከይዱ። ደሓር ኪኖቲ፣ ሕጂ ኣነ ኪኖቲ ኣካላዊ ዘምጽኦ ሕማማትን ገለመለን፣ እቲ መንፈሳዊ ዕንወት ኣብቲ ሕብረተሰብ፣ ኣብቲ ስነ ምግባርን ኣብቲ ባህልን፣ እሱ ከኣ ይዓኑ ኣሎ። ምክንያቱ፣ ዋላ እኳ ብዙሕ ክንዛረበሉ ተዘይደፈርና፣ ነውሪ እዩ ዝበሃል። ንኣብነት ኣብ ምትካኽ፣ ኣብ ቅድሚ ዓበይቲ፣ ኣብ ቅድሚ ደቅኻ፣ ኣብ ገዛኻ፣ ኣብ ገዝኦም እዮም በቃ ሽዱሽተ ሸውዓተ ቆልዑ ወሊዱ ሓደ ሰብ ኣብ መንጎ እቶም ደቁ ኮይኑ የትክኽ ትሪኦ። እዚ ሕጂ ነዞም ደቁ ትምህርቲ እዩ። እቲ ሳምቡእ ዋላ እቲ ኩሊት ዋላ እቲ ልቢ ዘይኮነ፣ እቲ ቆልዓ እንታይ እዩ ዝብል ኣብ ሓደ ጽሑፍ ዘንበብክዎ፣ ሰለስተ ርብዒ ካብቶም ኣትከኽቲ ሽጋራ ኣቦኦም ወይ ዓቢ ሓዎም፣ ዓበይቲ ኣሕዋቶም ዘትክኹ ሰባት ምስ ዝኾኑ እዩ ጽልዋ ናቱ እዩ። ስለዚ እዘን ሚኒስትሪታት ዝምልከተን ኩለን ብሓፈሽኡ ዋላ መንግስቲ እውን፣ ምክንያቱ ኣብዚ ጉዳይ እዚ ቀሊል ነገር ኣይኮነን። ኣብቲ ስታቲስቲክሳዊ ዳታ ናይ ሚኒስትሪ ጥዕና ድሕሪ ርኢናዮ፣ በዚ ሕማም እዚ ዝሞቱ፣ ብናይ መንሽሮ ናይ ሳምቡእን ናይ ልብን ዝሞቱ ሰብ ክንደይ ይኸውን ሎሚ? ብካንሰር ዝሞቱ ሰብ ክንደይ ሰብ ኣሎ ብዛዕባ እዚ ጉዳይ እዚ? ብሓፈሽኡ ከምቲ ዓንተወይ ዝበልክዎ፣ እቶም ኣትከኽቲ ልቦና ይሃቦም፣ ማለት እሊ ኢሎም ካብ ደቆም ይኹን ካብ ንኣሽቱ ይኹን ካብ ካልእ ቦታታት እሊ ኢሎም ከትክኹ። ካልእ ግን ኣገዳዲ ነገራት፣ ቦታታት ምፍላይ ገለ ነገር እንተዝግበር፣ እቲ ሕብረተሰብና ቀልጢፉ እዩ ተመላሲ። ሕብረተሰብና ብጣዕሚ እዩ ቅልጡፍ። በቃ እዛ ናይ በልቲ ነይራ እንድያ ናይ ማኪና። ኣብ ውሽጢ ሓፂር ግዜ እቲ ሓበሬታ መፅያ። ኩሉ ሰብ ሕጂ ድይብ ኢሉ ሰብ ነታ በልቲ ሕዛ። እዚ እውን ክገብሮ ይኽእል እዩ እቲ ሕብረተሰብ። ስለዚ ቁሩብ ዝደፍእ ሓይሊ መድለየ በሃላይ እየ ብወገነይ። ኣገዳዲ ደኣ ከይከውን እምበር፣ ሽጋራ ንምግዳፍ መንግስታት ብዙሕ ስጉምቲ ኣብ ገለገለ ሃገራት ብዙሕ ነገር ይግበር እዩ። ገለ ካብኡ ንኣብነት ዋጋ ሽጋራ ኣዝዩ ይኸብድ። ሽጋራ ብቐሊሉ ከምዘይርከብ ይኸውን። ብሓባ ምሻጥ ክልኩል እዩ ኣብ ገለገለ ሃገራት። በብሓደ ይሽየጥኒ። ብባኮ እዩ ዝሽየጥ። ካልእ ዘትከኸሉ ቦታታት እውን ንባዕሉ ኣበይ ኮንካ ተትክኽ? ቁሩብ ፀቕጢ ፀቕጢ ንድሕነት እዩ፣ ንድሕነት ህዝቢ እዩ። ነቲ ሰብ ክኸፎ ኢልካ ኣይኮንካን ወይ ክኸብሮ ወይ ከዓ ክኸስር ኢልካ ኣይኮንካን። ንድሕነቱ ተባሂሉ ግን ብሓባ ሽጋራ ምቁራፅ ምሻጥ ብባኮ እንተዝኸውን፣ ዋጋ እውን ክብር እንተዝብል፣ ካልእ እውን ብኣጋ እንተዘይርከብ እቲ ሽጋራ። ምክንያቱ መሪፅካ ዝተፈላለየ ዓይነት ሽጋራ ኣብ ባንኮ ተቢሉ እንድሕር ትሪኦ ኮንካ፣ ብዝተኻእለ መጠን እቲ ዝምልከቶ ኣካል ኣብዚ ናቱ ግደ ዓብዪ ምኾነ ይብል ኣነ ብወገን። ኣብ 2004 ዝወፀ ኣሎ ሕጊ ንቶባኮ ኣመልኪቱ። ሕጂ እቲ ሕጊ ብጣዕሚ ፅቡቕ እዩ። ኣብ ዝኾነ ህዝባዊ ቦታታት ክስተ ከም ዘይብሉ እዩ ዘብል። ምስ መቕፃዕቱ እኳ ደኣ ኣሎ ናብኡ ተቢሉ ኣሎ። ሕጂ ንኣብነት ተሓጊጉ ኣሎ። ኣብ ሓንቲ ባር ድሕር ምትካኽ ሽጋራ ኣፍቂዳስ 5,000 ክትቅፃዕ እያ ዝብል ፅሑፍ ኣሎ። ሕጂ እቲ መንግስቲ ብወገኑ ዝግበር ገይሩ እንድዩ፣ ግን እቲ ኣተግባሪ ሓይሊ እሱ ከዓ ነዚ ከተግብሮ እንተዝኽእል ነይሩ ሲ፣ እዚ ንሪኦ ዘለና ፀገማት እውን ኣይምተራእየን ነይሩ ማለት እዩ። ካብቲ ሕጊ ወፃኢ ግን ንድሕሪት ምልስ ተኢልና ሽጋራ ከምዚ ወዲ ጆን ዝበሎስ ነውሪ ዶ ኣይኮነን? ዋላ ብሃይማኖት መፂኻ ፅዩፍ ዶ ኣይኮነን? ከምኡ ስለ ዝኾነ ዋላ እቶም ዓበይቲ ተሓቢኦም ዝሰትዩ ነይሮም። ሕጂ ግን ደይንቡር ክንሱስ ከም ንቡር ተቐቢልናዮ ኣብ ኤርትራ ማለት እዩ። ከምዚ ግሎሪፋይ መንእሰይ ትርእዮ ሲ ኮፍ ኢሉ ኣብ ዝኾነ ካፈስ በቃ ከም ዝመፅ ንቡር በቃ። ቀደም መንእሰይ ሲ ይሓፍር እምበር ነይሩ ሽጋራ ሰቲ ከሎ። ይርድኦ ነይሩ ሽጋራ ሲ ብኩሉ ነገራት ግናይ ምዃና። እዚ ከዓ ኣነ እንድዒ ሓያል ኣዌርነስ ከድልየና ማለት እዩ እምበር ሽጋራስ ካብ መዓስ እሞ ክስታይ ኮይኑ? ንኣብነት ዓበይቲ ሰብ ድኳናት ኣለዉ። ሕጂ ንኣብነት ቆልዓ እንተ ደኣ ሽጋራ ይብሎ ሃልዩ ሲ፣ እቲ ወላዲ ሲ ነቲ መኽሰቡ ድዩ ክርኢ ዘለዎ? ቆልዓ እንዲኻ ንስኻ ሽጋራ ይበካኒ ዘይብልሉ ምኽንያት እንታይ እዩ? እዚ ናይ ሕልና ጉዳይ እዩ። እተን ትረኽበን ገንዘብ ድየን ከኽስባኻ ዝኽእላ ዋላ ጥዕና ናይቲ ቆልዓ እዩ ዘገድሰካ? እቲ ቀንዲ ነገር ሲ ኣዌርነስ እዩ። ገንዘብ ትርጉም የብሉን። ገንዘብ ትረክብ ትኸውን፣ ቅርሺ ክልተ ቅርሺ ከሲቦም ክሸጥሉ ኢሎም ኣብ ገለገለ ቦታታት ትብል ናይ ሃይማኖት ሰባት ከይተርፉ ሰብ ድኳን ይጸንሑ። ናይ ሃይማኖት ሰባት ኣብ ካልእ ጉዳይ ክዋፈሩ፣ ካልእ ስራሓት ክሰርሑ እምበር ሽጋራ ክሸጡ ኣብ ድኳን ኣልዒሎም ክቡኻ ሲ ባህ ይብለካ። ቆልዓ እውን ክትልእኽ፣ ቆልዓ ንእሽተይ ቆልዓ ልኢካ ሽጋራ ከምጻልካ ወይ ሽጋራ ክርእየካ እውን ንባዕሉ። ምክንያቱ እቲ ሕብረተሰብ ክለም ክቕጽል የብሉ። እቲ ሰብ ብውልቂ ኣነ ክትክኽ ክኽእል ይኸውን። ንዓይ ጥራሕ ትምልከት ክትኮን ኣለዋ። ኣብ ሓደ ቦታ ኣላ ሓንቲ ሓፍትና ትብለኒ ሲ ልዕሊ 20 ዓመት ሰሪሓ ኣብኡ ከም ወኪል ናይቲ ትካል እያ። ዓቢ ትካል እዩ። ኣብቲ ትካል ሽጋራ ክሰትዩ ኢሎም እዮም ሰባት ዝመፁ። ኣብ ማእኸል ከተማ እዩ። ሸቃጣይ በትመፅእ፣ ነጋዳይ በትመፅእ፣ ሰታይ ሽጋራ። ምክንያቱ እቲ ከባቢ ቁሩብ ስለ ዘይስተዮ ኣብኡ ኩሉ መፅእ። ሕጂ ንሳ ግዳይ ኮይና። እቲ ገፃ ቀደም ቀያሕ ፅብቕቲ ሰብ እያ ነይራ። ተደዊና። ሕጂ ኣብዚ እዋን እዚ ክሪኣ ከለኹ ኣነ በቃ ኩሉ ኣብታ ማሽን ኮይና ኩሉ ሽጋራ እሳ ትቕበሎ። እንታይ እሞ ካልእ ስራሕ ደይትቕይሪ ገለ ብላ ኣነ። ከመይ ገይረ እሞ ካልእ ስራሕ እንጀራ እንድዩ ደቀይ ከዕቢ እንታይ እሞ ክገብር ኣብዚኣ ስራሕ ትብል። ወኪል እያ እቶም ዋናታት የለውን። ትሓዝን ኢኻ ክሪኣ ከለኻ። ብዛዕባ እዚ ንዕልል ኣብቲ ገዛ ኮይና እዋይ እዛ ኣብረኽቲ መዓልቲ ትመጻለይ ንዓይሲ ትብለኒ ኩሉ ግዜ። እንታይ እዩ እቲ ሓደገኛነት ናይ ሽጋራ እስከ ንተኸታተልትና ነነጽረሎም? ኣብ ስርዓተ ምስትንፋስ ካብ ጎሮሮ ጀሚሩ ንብሙሉእ ስርዓተ ምስትንፋስ ድምፂ ሳንዱቕ፣ ሳምቡእ ኣብቲ ውሽጢ ዘለዉ እቶም ማሕፉዳታት ኣየር ዝበሃሉ ብምሉኦም እዮም ዝዓኑ። ኪንኡ ናይ ልቢ ጸገም ከቢድ ጸገም የፈጥር። ናይ ኩሊት ጸገም ከቢድ ይፈጥር። ኣብ ስርዓተ ምፍራይ ዝፈጥሮ ከቢድ ጸገም ኣሎ ሓካዮም ዝብሎ። ኪንኡ ዝኸይድ ኣብ ሰራውር ደም ናይ ወዲ ሰባት ክንደይ ጸገማት እዩ ዝፈጥር። ኣብ ኩሊት ጸገማት ኣሎ። ካንሰር ዝበሃሉ፣ እዚ ካንሰር ዝበሃል ሕማማት ኣብቲ ሽጋራ እንታይ እዮም ዝብልዎ፣ ካርታ ታር ዝብልዎ ነገር ኣሎ። ናይ ብዙሕ ሕማማት ጠንቂ እዩ። ሽጋራ ድሕር ሪኢኻ ብስታይስ በስነ ምግባር ገዲፍናስ ኣብቲ ጥዕና ድሕር ሪኢኻዮ ካብ እዛ ኣፍንጫና ጀሚርና፣ ካብ ሶርኖና ጀሚራ፣ ካብዚ ትንሓግና፣ ኩሉ እዚ ኣፍና ጀሚሩ፣ ኣስናንና ጀሚርካ፣ ኩሉ እዚ መልሓስናን ገለመሌናን ካብኡ ጀሚሩ ኩሉ እዩ ዘዛዚ። 12 ሕማማት ብጠንቅታት ሽጋራ ዝመጽእ ከም ዘሎ እስከ ቁሩብ ካብኡ ኻ ጥቕስ ጥቕስ ነብለሎም። እቲ ቀዳማይ ናይ ጎረሮ መንሽሮ፣ እቲ ካልኣይ እውን ከምቲ ኩሉ ሰብ ዝፈልጦ ማለት እዩ ናይ ሳምቡእ መንሽሮ ብቐጥታ ማለት እዩ። እዚ እቲ ሳልሳይ እውን ናይ ብላደር ካንሰር ዝበሃል ኣሎ። ቁፅሪ ሓደ ጠንቂ ናይ ብላደር ካንሰር ቀዳማይ ጠንቂ ምዃኑ እዚ። ራብዓይ እውን ታይፕ 2 ዳያቤቲክ ዝበሃል ሕማም ሽኮር ይመስለኒ። ቀንዲ ጠንቂ ከዓ እዚ ሽጋራ እዩ ኢልዎ። ሽጋራ ዝትክኽ ሰብ በዚ ሕማም እዚ ክትቃዕ ዘለዎ ተኽእሎ ክሳብ 80 90 ሚእታዊ እዩ ዝብሎ። ካብኡ ቀፂልካ ስትሮክ ንብሎ ወቕዒ ልቢ እቲ ቀዳማይ ፀገም ናይ ሽጋራ ጠንቂ ናይ ሽጋራ እዚ ኢሉ። እቲ ሓደ እውን ከም ዝበሎ ኣብ ወሲብ ድኽመት ዘጋጥም ኢሉ። ኣብ ተናዋሒ እዋን እውን ናይ ዓይኒ ድኽመት ፀገም የጋጥም። ዘጋጥም ምዃኑ፣ ስትሮክ ኔለካ ኣብዚ፣ ኣብዚ ብላደር ካንሰር ኣሎ፣ ኣብዚ ሰርቪካል ካንሰር ዘቐን ደቂ ኣንስትዮ ዝምልከት ይመስል። ኣብቲ ሽጋራ ባኮ ንባዕሉስ it causes cancer ዝብል እውን ኣሎ፣ ጠንቂ ናይ ካንሰር ምዃኑ። እዚ እናተፈልጠ እዩ ሕጂ እቲ ዝስዕርር ዘሎ። እንታይ ትሓስቡ ኣብ መጻኢ? ክልቴና ጥራሕ ኣይኮናን። እዚ ዝጀመርናዮ ቅዱስ ዕላማ ስለ ዝኾነ ብዙሓት ሰባት እዮም ደጊፎሞ፣ ብፍላይ ከዓ ገዳይም ተጋደልቲ። እሱ ጥራሕ ዘይኮነ ኣብ ኤርትራ ዘለዉ ብምሉኦም ስነ ጥበባውያን እዚ ሓሳብ እዚ ምስ ተካፈልናዮም ብምሉእ ልቦም ተቐቢሎም ንሕና እውን እጃምና ክነበርክት ኣለና ኢሎም ኣብ ጎስጓስ ዝተዋፈሩ ኣለዉ። ከመስግኖም በዚ ኣጋጣሚ ደሊ። ንሶም ከዓ ረሃባ በረኸት መንግስተኣብ ካብቶም ቀዳሞት ወለዶ ስነ ጥበባውያንና ማለት እዩ፣ ምስ ስውእ ወዲ ገብሩ፣ ተኽልኬል ወዲ ገብሩ፣ እዚኦም ክልቲኦም ካብቲ ቀዳማይ ወለዶ ኣብዚ ንገብሮ ጎስጓስ ናይ ሽጋራት ሓጊዞምና እዮም። ካብኡ ቀጺልካ እውን ካልኣይ ወለዶ ንብሎም ማለት እዩ፣ ኣብ ሰውራ ዝፈረዩ ስነ ጥበባውያን፣ ሽሞም ከዋኺ ነውሓና ግን ናይ ክፍሊ ባህሊ ህዝባዊ ግንባር ዝነበሩ ብምልኦም እውን ኣብዚ ጎስጓስ ምሳና ተሳቲፎም እዮም። ብሳልሳይ ወለዶ ንብሎም ከዓ ድሕሪ ነጻነት ዝፈረዩ ስነ ጥበባውያን፣ እዞም ኣብ ቴሌቪዥን ኤርትራ ንሪኦም፣ እዞም ኣብ ዩቱብ ዝደርፉ መንእሰያት፣ ንሳቶም እውን ብምልኦም ኣብቲ ጎስጓስ ተሳቲፎም። ነዚኦም ሰለስቲኦም ዘካተተ ሓደ ቪድዮ ቅድሚ 6 ዓመት ኣቢሉ ተሰሪሑ ነይሩ እሞ፣ በዚ ኣጋጣሚ ነዚኦም ከመስግኖም ደሊ። ካልእ ሰብ እውን ብውልቁ ኣብ ምሳና ዝተሓበር ተኽለ ማርያም፣ ወናኒ ፎቶ ኣምባሳደር፣ ንሱ እውን ካብ እግርና ኣይፍለን እዩ ኣብ ዝጎስጓስን ኣብ ናይ ካልእ ጎስጓስን። ንዑ እውን በዚ ኣጋጣሚ ከመስግኖ ደሊ። ኣዴታትና ብጣዕሚ ኣብዚ ጉዳይ እዚ ተሓባበራ ምዃነን ንዐአን ከይመስገንኳን ክሓልፍ ኣይደልን። ኣብዚ ኣጋጣሚ እዚ ከዓ ኩሎም እቶም ኣትከኽቲ ሽጋራ፣ ሕልኖም እናወቐሶም ግን ንግዚኡ ሽጋራ ዝስሕብዋ ዘለዉ ወይ ዘትክኽዋ ዘለዉ እሶም እውን ቲፎዞና ምዃኖም፣ ናይዚ ጉዳይ እዚ ቅድሚ ሰዓብቲ ምዃኖም እሶም እውን ብሕልና ይርዳእኒ እዩ። እሶም ክገድፍዋ ስለ ዘይከኣሉ ስጋብ ሕጂ ተዘይኮይኑ ጽባሕ ድሕሪ ጽባሕ ብኣሽሓት ዝቑጸሩ ክገድፍዋ ምዃኖም ተስፋ ገብር፣ ርግጸኛ እየ ከዓ ብዘይ ቀልዓለም። ብስም ሰንበት ምስ ድምፂ ሓፋሽ ነመስግነኩም። ኣቐኒልና። ይቐኒልና። ክብረት።